مساهم يكون كبرات تخاتلت نايز مدب كم يتغنيو كم تزحف حجون باستر موسين باستر مسفن حيزة قريبة له قال احتوات علينا مقتلت أنا يتزح حلفة مجمرتان على حن متأهم بمهلاكم حقوسي ويتوارخكم عبد حلفة أبزا أبو بوتو فحلا زلات تركب بيت كريستيان إرتراس مفنج على بأسين عجرجرن يرأيمو تأنكون تهايو بالرئينا نيرنا كم قتلت أنا تحجز مفتوح يخنتايو تأنكو ترايلنا مثلا كيني بلسني مفتوح خلوا ودي قال ما بريتات كتهونا باسر مسلم بقى هاجم كبرن قويتا يخون آمين أب سدت زلا يخون ولا أبعد زلا محبر دقات ما زلوا بزح عينت زجمات دابتهم leadership زلوا زي مسلم مع قالوا مفللات كم زي بقى عبي زقرة سيل ناتقرص أفح نايم بال قالوا زي أبز حالة بتأنكو ترينا حجيجن سولوشنو كوينو سمعني مالتيو حدا واحد فلتت كم زلوا يرينا مالتيو زي مفلات دون قرناي زي مفلات سلماتيو انتي كم تقبر كم تخون زي فليتكا تتقبرو سبقوم تاتكا تتبلو كلها كون عند بون خون هاي كلني مالت سلازي نتهزبنا نتوم مرحتون انت خونا كم يوز مرح نتهزبنا ون كم يجر كخاتم ملالس بيت كريستيان مالت انتي مالت يلكا بكل شيء أنا تي كاركتر والناي هي وتخايد أنا كريستيان كما يخون على بكل شيء أنا نتهزبنا بتمرتي غير كام عدا إذا اللي مالتي واحد تمرتي واحد فلتت كم دلو هنا نرئي مالتي حدا خابشي problem سلازم فلتت سي بعلو ستمرت على الأملاك تتقلني يا زغونة حكي زعبا بيت كريستيان زعبا من محدارة زعبا كل نجارات هسي بدم بي ثم راحتي يكونوا تمام ثم هاي على اللوي أبكلتهم أخل فلتت كل اللوي تجارب على خون دلوا أخل فلتت كل اللوي أجي كنجمر كلنا زي نحنا حجز قال محتت كنجمر كلنا أبت مجمر يا حتى كان عند هذا كيركايو خون كاشي كما يا تشرش ثم حدر زعبا محدرة بيت كريستيان زبلنا جميرنا المتسكرنا دي عينة محدرة له بمنتاينا لما حدر بزح حساب بايفولتون يسو السوق فلت أتي أبسر كسرت أبتم مرحتون كسرت يجبأ مالتي أو حالفون أتي أما حدا درا هم يجر كاتم حدا أتي كاركتر كريستيان كاركتر أتي باهري كم ناي كريستوس باهري مهلاو ناي كريستوس هيوت أبي هيوت كم نصبرا زبر نجارول أب نفس وقف عم راح يكون أب من يكون أصبح كافٍ محافظ الله وأنا قريب لازم فلتت سيابي كم تخيل أنتي كم تقدر يحب ركاي برهاني مالتي حاجي من الوقت كم زي اللي أتخيلوا ده أمبري كم مبره مثلا كوننا باستر موسى تتساقم سأبي علوم بالكا كم زي مشالو 500 أب مرحتي 500 أب مأمن ويس أب مأمن دلو ويس أب مرحتي دلو مشالو أبي دلو تبزح تساقم نرئو دبزح جزء سنة تقنية خاطري والكستون دي مرحيت أبو يري مرحن والكستون دي بعد تبغات لينو نفعت أمنتي يكونوا نقلت طريقة أبي كوين يسمع كاتت أنكي هو حجي نحنا بيت كريستيان نمرح سلسلنا تزبزح برسنتج تسقمناتنا يا خنول تسقمنا جن كم حق جن تي exactly قصري statistics 5 خنول تسقمنا مخنياتو مصنعتي يبلنا جن كاب قال أملاخ مسرت ولا كاب تمكرو جن أبوزح كنري خلنا تعنا نايت مراحي بقطة نابتي بيت كريستيان تعنا يساقاقر مالتي سلازت مراحي بمتعيو ولا كويس ألوان تخونا نايت بيت كريستيان تساقم مرحب بمتعيو راح بزح نقر accomplish ويكفتس أميكالي مالتي سلازي قصرب زي قدست زبزح تساقم قن بزي مترطار أبتم مرحتي مالتي كالجن كم زباستر زبالو أبتا بيت كريستيان كالله جت بيت كريستيان تأكل كريستوس نبلا مالتي تهزب الله طبعا ما حضرتون الله ما راح له أتوي كتوتي كله مالتي بعبي سئلي تا تشرش تبل
كابونا بوخا إذا أنا إرترا بتكريستيان نبل سأجمع أنا church خانات أنا جزار سخالله ولا تمرحي to his best of his knowledge صبق أنت دا الله ولا بقوله نعملاخ زفكر عملاخ كجلجل زدلي نهزبي كربح زدلي ولا أنت خنا جن كم مطرح مخانس سأجمع يمتسني بتحدى مأذن مالت أيقونن نسخاتها من محدار بتكريستيان نبلا زلنا هنا نايت هزبي أفلطه نبل نخلينا سيطان زتك أمولو مسارحيتات بزح سلازخونه بتهم مؤمن مسلته ونكمت يخل بتي أقاوما من محدار بتكريستيان كمت يخل مالتي لذي بحفش يوز النت بتاعت هالواجن جيزين تلنا أبت النت بتاعت ديتيل كناتو أو حجنات ديتيل كنات مثلا كتعمني نتهم تعزتنا مثلا مردو مثلا تبيرو خطعمهم أبكل تخمقلين مالت كم دخلت أنا حكات مراحي زيادة تلو اللو إن أنا بلدنا سلذي بزعبون الشيء كتجارب تمرح مو أنت عينت لو تخمت علون أمنت مغالديو لما سمع عليه خمت خلص solutions أنت يكون الكات حسب بشنخة المراحل مالتي باستر مسفن كان بشنختهم مؤمن كاني أنت كجبر لهم ويت solution تكون يسمع كابناتهم شنخ كان مع تمليس حتى كان باستر مسي بت مراحي شنخسكي تجارب النشة عجبة مراحي شنخ كنزارب أنت أخينا كم جمر يا خم بجسي مالتي تمرح خميلي مرح خوينه وعدي يعني مجمر يحطه كرمينا بخل زخنا فلتات نابتناي مريحنة ويناب ناي جسنة بيبقى يقدم بالنا منم نجر كيك ونخلو ببعلو تسب كفتر كله مسؤول فترة وعاس انتايو ناي جسنة وعاء الله وده إجزاء سي جواسا خنو إلوديو كفتر كلهم سوستول لك خمتهم أبقى على أملاخ نريهم كم بعل إرمياس كم بعل باولوس كم بعل كلهم تهم أقلقلت ولا دياقونات تخونوا ولا كلا عينت أقلقلت زلوهم سي إجزاء تسويعوا دي نخمو أنت دا تسويعوا بقى بزح نجر كتحسي خالي مالتي بزح مسناقلات لذا قدامي تأب تسويع راح جن أخو لا يكونن بقع مرحنا خون مالتي نعو زهبت مونا تسعوعيت مسارحو خونو زخل كمز باستر زبولو ماتريال كحزالو مالت كنكاسقسلو زخل كمرحلو زخل اوشتو فلطت ناي ممرح كحزالو انت زي كوينو الناشرفه كمرح يكلني كابي كمز انتويتيفلي نبلو مالتي وي او خلخه ببحريو مرح خون خالي جن اتي قرصتات ناي ممرحي ويكا كميلو خمز مرح انت دا زي بلو ما برود مرحمه قدته زي بلو جن اما قد خبالاش وخالي مالتي سلازي زي انت عبيت نطبتاتين سالساي تزعبي مالتي وعا خلو خالي كنت بحري ويكا كاركتر املاخاو زخونه بحري سلسته نطبتات بفلاي كا خاب سلسته زبزح نطبتات جي أوسوارد ساندرز بحال spiritual leadership مصحف زصحفه أبت مصحف عسران كلتا نطبتات ناي بحري ناي مرح خون زقبو صحيف له حدا خابتي بحريات نابنت شوهاتو خملخ زخل خون الله كالاي شوهاتو مالت اتي ابقى الاملاخ تصحيفو زلو سيلف كنترول قداماي تميتوس معراف سلسته خاب حدا حساب شوعته زلو بقول شنخ مالتي بجنزب ديو شوهات بهالكلوس ناي مقبط لا يكون ايوه شوهات حج السوي زدفكا هو اب كل اتيجن سيلف كنترول ويكا زي تاي مالتي نفسها مقطع سيلف كنترول ناي بحقي اذا خفلت علوه كاله كم زبلنايو مفتاح ناي قرانه ويكا ناي conflict resolution كما يجير كخفلت علوه نقفيتها تقبالي كون علوه نت نقفيتها تقبيلو خا نخعبي ويكا لعلت نقفيتها خوص سريحو صعيرو مالتي بناي املاخ رديت نزدلو كلالو تنقفه يلوسي بقى جنبار كفتر يبلون كم وزا أمثل نجارات بحريات نايتي godliness بعبيو أملاخ وزخنا بحري compassion
and passion ቅንኢ ናይ ብሓቅነት ዝተጸውዐሲ ካብ ውሽጢ ዝነቐለ ዝነድድ ዓይነት ቅንኢ ክህልዎ ኣሎ እንጂ ጆን ማካርተር እውን ከምኡ ሰለስተ ነጥብታት ጠቒሱሎ እቲ ሓንቲ ካብተን ዝጠቐሰን እዛ ፓሽን ትብል ቅንኢ ክህልዎ ዝነድድ ዓይነት ቅንኢ ክህልዎ ኣለዎ ጓሳ ክኸውን ስለዚ እዝን ካልእ ዓይነት ባህርያት ዘይጠቐስናዮን ተመሊስና ግዜ ተረኺብና ክንቀፅል ኢና ግን ፅበቕት ነጥቢ ተንኪፍካ ፀኒሕካ መስለኒ ምስተነቐፈስኒ ዓፅዓፅ ዘይብል ነገር ኢልካ ብዙሕ ግዜ ኣብ ክስታይና ንድርአ ነገር እዩ ኣብ ካልቸርና ድዩ ዋላስ ኣብ ተፈላለየ ቸርች ድርአ ኮይነ ትነቕፍ መሰበልካ ስኒ ንምንታይ ተንኪፈ ዝበሃል ነገር ኣሎ እንታይ እዩ ዕምቆት ናይቲ ነቐፌታ እንታይ ክገብር ኣለኒ ኢሎም ግብረ መልሲ ድህቡ ብሓፈሻ ኣመንተ ይብሉ ኣለኹ መራሕቲ ይኹኑ ዋላ ተመራሕቲ ይኹኑ ማለት እዩ ከምኡ ብዙሕ ትሪኢኻ ንዓኽ ንብለሳ ኢና ፓስተር መስፍን እታ ዝሓተት እኳ ብሸነኽ ምእመን ከኒ እንታይ ኣሎ ኢልካ ትሓስብ ኣብቲ ትበልካ መጀመርያ እቲ ሽግር ኣብቲ መሪሕነት እዩ ዘሎ ብፍላይ ኣብዚ ናህና ህዝቢ እንሪኦ ማለት እዩ ሕጂ ኣብ ዝቐረባ ግዜ ዝረኣኽቦ ማለት እዩ እቲ ኮንፍሊክት ኣብ መንጎ እቲ ፓስተርን ሽማግለን ዝበሃል ዓይነት እዩ ዝጅምር ማለት እዩ ሕጂ እቶም ሽማግለታት ብፓስተር ዝሰንበዱ እዮም ድሓር ክትዛረቦም ከለኻ ገጽ ሽማግለ ገጽ ፓስተር ዝበሃል ኣይርኤኒ ኢሎም ኣብ ገለ ኤክስትሪም ይኸዱ ኣብ ካልእ እቲ ፓስተር ከዓ በቶም ሽማግለታት ዝሰንበደ ይኸውን እሞ ታይቶልካስ ሽማግለ ዝበሃል ገጹ ኣይርኤኒ ይብል ማለት እዩ ኣብ ካልእ ኤክስትሪም ይኸይድ ማለት እዩ ኣብኡ ብዙሕ ኢኻ ትሪኦ እዚ እንታይ ኢኻ ትሪኦ ከምታ መቐዲመ ዝበልክዎ ዋሕዲ ፍልጠት እዩ ሽማግለ የድልዩ ሽማግለ ማለት ፓስተር ማለት እዩ እዚ ፓስተር ማለት ሽማግለ እዩ ጓሶት እዮም ነታ ቤተ ክርስቲያን የድልይዋ እዮም ተስደይ ስለዘይ ተሰማምዑ ስለዘይፈለጥዎት ኣመራርሓን ኣካይዳን እዮም ዝጋጨው ዘለዉ ከመይ ገይሮም ከም ዝፈትሕዎ ሽግሮም እውን ፍልጠት የብሎምን ኣብ ክንዲ ሽግሮም ዝፈትሑ ንሓድሕዶም እዮም ዝባልዑ ዘለዉ ማለት ስለዚ እቲ ሽግር ኣይፍታሕን እታ ቤተ ክርስቲያን ህዝብን ከዓ ይጎሳቐል ማለት እዩ እናተፈላለየ ዝጠፍእ ክንደይ እዩ ማለት እዩ ፀላእ ዝበልዖ ምድረ በዳ ዝውሕጦ ክንደይ ኣማኒ እዩ ማለት እዩ ስለዚ መጀመርያ እቲ ሽግር ኣብቲ ሄድ እዩ ኣብቲ ርእሲ እዩ ኣብቲ መሪሕነት እዩ ኣብኡ ፈውሲ ክመፅእ ኣለዎ መራሕቲ ወይክ ኣብ ክኾኑ ኣለዎም ክመሃሩ ኣለዎም ኣብ ፍልጠት ክመፁ ኣለዎም እንታይ ኢና ንኸውን ዘለና ናበይና ንኸይድ ዘለና ዝብል ሓሳብ ክሓስቡ ክኽእሉ ኣለዎም ሰልፍ ሰንተርድ ዓይነት ናተይ ዝብል ኣነ ዝብል ዓይነት ክወፁ ካብኡ ክወፁ ክኽእሉ ኣለዎም ናይ እግዚኣብሔር ኣገልገልቲ ባሮት ምዃኖም ናይቲ ህዝቢ ኣገልገልቲ ምዃኖም ክፈልጡ ክኽእሉ ኣለዎም ሰርቨንት ምዃኖም ባሮት ምዃኖም እግሪ ናይ ይሁዳ ከይተረፈ ሓፅቡ ማለት እዩ ከምቲ ጎይታ ናይ ይሁዳ እዩ ሓፂቡ ናይ ይሁዳ እግሪ ዝሕፀብ ኣይኮነን ግን ይሁዳ ውርድ ኢሉ ኣነ መርኣይ ሂበኩም ኣለኹ ንስኻትኩም ከዓ ከምኡ ግበሩ ኢሉ ስለዚቶም ኣገልገልቲ ትሕት ኢልካ ናይ ምስማዕን ናይ ምምሃርን ወሪድካ እግሪ ናይ ምሕፃብን ካብ ናተይ ዝብል ነገር ናይ ምውፃእን ነገር የድሊ ማለት እዩ በቲ ምእመን ድማኒ ፍልጠት የብሉ እንት ምእመንካ ኣበይ ከም ዝኸይድ ሓንሳ ናብዚ እንተደኣ ነፊሱ ንፋስ ናብዚ ገፁ ይኸይድ ናብዚ እንተደኣ ነፊሱ ንፋስ ከዓ ናብዚ ገፁ ይኸይድ ኣበይ ከም ዝኸይድ ህዝብካ ኣይፈልጥን እዩ ዝሕዝን ነገር ኢኻ ትርኢ ማለት ስለዚ ፍልጠት ዋሕዲ እውን ኣብቲ ህዝብና እውን ኣብቲ ምእመን እውን ንርኢ ገሊኦም ኣብቲ ውሽጢ ምእመን ኮይኖም ብጀካ ከመይ ጌርካ ነቲ መሪሕነት ተፍርሶ እምበር ከመይ ጌርካ ነቲ መሪሕነት ሓፍተብሎ ኣተሓሳስባ ዘይብሎም ኣብቲ ውሽጢ ምእመን እውን ትርኢ ኢኻ ኣብ መወዳእታ ጠቕሊልካ ክትሪኦ ከለካ ሲ ላክ ኦፍ ኖሌጅ ዋሕዲ ፍልጠትን እቲ ክርስቲያን ማለት እንታይ ማለት ምዃኑ ክርስቲያን ዝኾንካሉ ዕላማ እንታይ ንምንታይ ከም ዝኾነ እቲ ኩሉ ነገራት ብኩሉ ሸነኹ ክንሪኦ ከለና እቲ ሰብሲ ፍልጠት ዝወሓዶ ኮይኑ እዩ ኢኻ ትረኽቦ ማለት እዩ ሕጂ ንእሽተይ ከቋርፀካ ፓስተር ፍልጠት ክንብል ከለና ስኒ ድበዝሕ ግዜ ፍልጠት ምስ ምንታይና ነተሓሕዞ ኮይኑ ዝስምዐኒ ምስ መራሕቲ ምስ ፓስተራት ወንተዘይ ኣፍሊጦምና ሞ ጌርና ንፈልጥ ተዘይምሂሮምና ሞ ጌርና ንፈልጥ ሕጂ ንዑ ዲኻ ትዛረብ ዘለኻ ፍልጠት ትብል ከለኻ ወይስ እቲ ኣማኒ ቃል ኣምላኽ ብምንባብ ድዩ ካልእ ሪሶርስ ብምንባብ ድዩ ክፈልጦ ዘለዎ ብገዛእ ርእሱ ክፈልጦ ዘለዎም ነገራት ኣለዉ ኢኻ ትብል ዘለኻ ነገር መንገደይ እታ ናይ ፓስተር መስፍን ክጠቕሳ ዝፀንሐ እቲ ናይ ሓድነት ናይ ሽማግለታትን ናይ ፓስተራትን ክቡራት ተኸታተልትና እንተ ደኣ ደይሪኢኹሞ ኮይንኩም ኣብ ድሓለፈ ፅቡቅ ገይሮም ተንቲኖሞ ነይሮም ንዑ ተመሊስኩም ክትሪእዎ የተባባዕኩም ምክንያቱ ፅቡቅ ገይሮም ተንቲኖሞ ኣለዉ ተሓድነቶም ምክንያቱ ካብኡ ኢሉ ብገስ እቲ ኮንፍሊክት እውን ኮይኑ ዝርድአኒ ማለት እዩ ስለዚ ናብኣ ክምለስ ፍልጠት ክለና ከለኻስ
قرب هلا يبا ፍልጠት ብዙሕ ኩርናዕም ክፈልጡ ዘለዎም ሓደ ብዛዕባ ሊደርሽፕ እቶም መራሕቲ ክመሃሩ ኣለዎ ኣብ ቤተ ክርስቲያን እቲ መዋቕር እቲ ኤጲስቆጶሳት ዲያቆናት ቅዱስ ህዝቢ ዝብል ንሱ ከመይ ከም ዝሰርሕ ኣፀቢቖም ክፈልጥዎን ክርእይዎን ኣለዎም በቶም መራሕቲ እቶም መራሕቲ በቶም እቲ ህዝቢ ከዓኒ እቲ መራሕቲ ብከምኡ ዓይነት ከም ዝምራሕ እታ ቤተ ክርስቲያን ብኸመይ እያ ትምራሕ እቲ ኦቶሪቲ ኣበይ እዩ ዘሎ ክፈልጥ ኣለዎ እቲ ስትራክቸር አንተ ወይ ፓስተር ጠቂስዎ ነይሩ ናይታ ቤተ ክርስቲያን መዋቕርሲ ከመይ እዩ ዝኸይድ መን እዩ ስልጣን ዘለዎ ተዛሪቡ ክስማዕ ዝግብኦሲ መን እዩ ብርግፅ ኣብ ልዕሊ ኩሉ ስልጣን ዘለዎ ናይ መወዳእታ ቃል ኣምላኽ እዩ ማለት እዩ ቃል ኣምላኽ መራሒና ቃል ኣምላኽ ዝብሎ ኢና ንኸውን ማለት እዩ ግን ቤተ ክርስቲያን ናታ ዝኾነ ናይ ምምሕዳር መዋቕር ኣለዋ እቲ ናይ ምምሕዳር መዋቕር እቲ ምእመን ኣይፈልጦን ምንም ፍልጠት የብሉን እንተ ደኣ ቢልካ እስኻ ደኣ ማዕረይ እንዲኻ ኢሉ ኣብ ካልእ እዩ ዝኣቱ ማለት እዩ እቲ ምእመን ሓደ ፍልጠት ስለ ዘለዎ ስለዚ ከመይ እዩ ዝምራሕ ከመይ እዩ ዝመሓደር እቲ ክርስቲያን ኤቲክስ እቲ ካራክተር ናይ ክርስቲያን እውን ከመይ ምእመን እውን ክመላለስ ኣለዎ ብኩሉ ሸነኽሲ እታ ቤተ ክርስቲያን እቶም ኣመንቲ ይኹኑ እቶም መራሕቲ ብደንቢ ክዕጠቑ ብዛዕባ እዚ ይግባእ ማለት እዩ በቶም እወ መሊስካ ኣለኻ ፓስተር ሙሴ ክትምላእ ኣለካ ኣለኹ ምስለኒ ባ ኣብቲ ፍልጠት ዝበሎ ፓስተር ሕጂ ብክልቲኡ ወገን ማለት እዩ ቁርብተይነን ንኣሽቱ ነጥብታት ክጠቅስ በመጀመርያ በመራሒ ማለት እዩ መራሒ እዚ ፓስተር ዝበሎ ክፈልጦ ዝግብኦ ነገራት ኣለዎ ንሱ ከም ዘለዎ ክደግሞ ኣየድልን እዩ ካልኣይ ኣነ ክውስኸሉ ዘለኹ ኣብቲ ናይ መራሒ ግን ርእይቶ ዓለም ዝበሃል ኣሎ ወርልድ ቪው ንብሎ ማለት እዩ እቲ ፍልጠት ንብሎ ዘለና ማለት እዩ ክመርሕ እንተ ደኣ ኮይኑ ንኣብነት ኣብ ቀዳማይ ክፍለ ዘበን ዝነበሩ ዓይነት ህዝብን ንሕና ኣብ 21 ክፍለ ዘበን ዘለና ዓይነት ህዝብን ነንበይንና ኢና ኣረኣያና ኣብ ቀዳማይ ክፍለ ዘበን ዝነበረ ህዝቢ ኣብቲ ሜዲትራንያን ወርልድ ንብሎ ማለት እዩ ዳርጋ 10 ሚእታዊት ናይቲ ህዝቢ ጥራሕ እዩ ከንብብ ዝኽእል ሕጂ እቲ ፅሑፋት ብኸመይ ዝመሓላለፍ ነይሩ ከመይ ዓይነት እዮም ገይሮም እቶም መራሕቲ ዝረድእዎም ነይሮም ናቶም ዝኾነ ሜካኒዝም ወይ ከዓ ባህሊ ዝተሓወሶ እዚ ርእይቶ ዓለም ዝብሎ ዘለኹ ወርልድ ቪው ማለት ንነገራት ብኡ ሰንጢቕካ ትሪኦም ማለት እዩ ኣነ ከንብብ ከለኹ ንነገራት ከንብብ ክርዳእ ከለኹ ንሰባት ይኹን ንፅሑፋት ይኹን እናተርጎምክ እየ ዝርዳእ ማንም ሰብ ብትርጉም እዩ ዝነብር ስለዚ ክርዳእ ከለኹ በቲ ናተይ ወርልድ ቪው ወይ በቲ ሒዘዮ መፅአ ዘለኹ ርእይቶ ዓለም ዝብሎ ብኡ ሰንጢቐ እየ ዝትርጉሞ ልክዕ ከምዚ ምርኣይ ሳይንስ ኣብ ልዕሊ ነዊሕ ዳ ከይዛርበና እምበር ክንርኢ ከለና ሲ ርኢና ሲ ዓይንና ኣይኮነን ዝርኢ ኣብ እምሮ ይቕድም ዝኸይድ ኣብኡ ተተርጉሙ ምስ መፀና ሽዑኡ ንትርጉሞ ፀሊም መፅሓፍ ቅዱስ ካቨር ዘለዎ ክሪኦ ከለኹስ ርእያ ቢለበታ ዓይነ ኣይኮንኩን ኣብ እምሮ ሪፓውንድ ገይሩ ተመሊሱ እዩ ነቲ ዓይነይ ዘርእዮ ኢለ ትኽክል እዚ ከምዚ ምትርጓም ናይ ሰብ ማለት እዩ ስለዚ እቶም መራሕቲ ኣብ ሕጂ ዘለናዮ ኣብ 21 ክፍለ ዘበን ዘለናዮ ንኣብነት ኣብ ኣሜሪካ እንተ ደኣ ኮይኑ ዝመርሕ ሃልዩ ትጓሳ ናይዚ ዓዲ ኣገባብን ናይቶም ህዝቢ ሒዝዎም ዘሎ ርእይቶ ዓለም ኣራዳድኣን ክፈልጥ ክኽእል ኣለዎ ብኡ እዩ ዊን ዝገብሮም ዝዕወት እዚ ማለት ሕጂ እቲ ፍቓድ ኣምላኽ ኣብቶም ህዝቢ ንምትሕልላፍሲ ሚንስ እትጥቀመሉ እዚ እዩ እዚኻ ክትዕወት ዝግባእካ ማለት ስለዚ ብዙሕ ግዜ እቲ ዘይምስማዕ ዝመፅእ ማለት እዩ እቲ ህዝቢ ኣይሰምዓካን ምክንያቱ ቋንቋኻን ቋንቁን ነንበይኑ ይኸውን ኣሎ እቲ ተሕልፈሉ መንገዲ ስኒ ከምቲ ዝርድእዎ ይኮነ ከምቲ ዝርድእዎ ሎ ልክዕ ኣብ ልቡ ፀሚእዎ ዘሎ ንክትረኽቦ ነቲ ፍቓድ ኣምላኽ ክትእትወሉ በቲ ዝርድኦ ዓይነት ቋንቋ ወይ ከዓ እቲ ንብሎ ዘለና ርእይቶ ዓለም ክኸውን ኣለዎ ሓደ እቲ ፍልጠት ክፈልጥዎ ዝግባኣናቶም መራሕቲ ማለት እዩ ብወገን ናይ ምእመን ድማ ምእመን ጥራሕ ዘይኮነ ኩሉ ወላታት ቸርች እውን ክፈልጥዎ ዝግብኦም ነገር እንተ ደኣ ሃልዩ ከዓ ስርዓት ፓስተር ኣቤል እዚ ኣብ ኖርዌይ ኦስሎ ቤተክርስትያን ዝመርሕ ዘሎ ኮት ክገብሮ ተኮይነ ኣይ ብሊቭ 2015 ዝነበረ እንዳ ኣኼባ
ናይ ሰሜን ኣሜሪካ እንታይ ኢሉ ኣብኡ ተዛሪቡ ኣሕዋትና ኦርቶዶክስ ቤተክርስትያን ካቶሊክ ይኹኑ ከምኡውን ወላ ሉተራን ኣብ ኤርትራ ማለት እዩ እቶም ህዝቢ ነቶም መራሕቶም ዓይነት ዘለዎም ምእዛዝ ወይ ከዓ ኽብረት ብጣዕሚ ዝድነቕ ብጣዕሚ ዝሕጎስ እዩ ኣብ ፔንቴኮስታል ቤተክርስትያናት ኣባና እንተሪኢኻ ግን እቲ ኣኽብሮት ነቶም መራሕቲ ዝህቦ እቲ ዝግብኦም ክብሪ ከምቲ ቃል ኣምላኽ ዝብሎን ምፍራህን ዝህቦ ሰማይን መሬትን እዩ ምእመን ምስቲ መራሒ ኣፈይ ኣፍካ ብሎ ማለት እዩ ጌጉኡ ብሰላም ብጽቡቕ ነገር ኣይንገሮ ማለት ኣይኮነን ግን እቲ ምእመን በዝጋጣሚ ኩሉ እቲ ምእመን ማለት እዩ እግዚአብሔር ዝሕጎሰሉ ነቲ መራሒኡ እኹል ዝኾነ ኣኽብሮት ክህቡ ከሎ እዛ ኣብ ዓለም እውን ንፈልጦ ኢና ምስ ኩሉ ጌጉኦም ከለዉ እቶም መራሕቲ እቶም ትሕቲኦም ዘለዉ ግን ግብኦም ስለ ዝኾነ ከኽብርዎም ኣለዎ ንዕኡ ዝሓቶ ኣካውንተብል ዝገብሮ ኣካል ኣሎ ኣምላኽ ከዓ ኣብ ዓብዪ ይሓቶ እዩ ስለዚ ኣብቲ ምእመን እዚ ዓብ ፀገም ኣሎ maybe lack of knowledge ክኸውን ይኽእል ብዙሕ መገዲ እውን ክኸውን ኣሎ ይኽእል ማለት እዩ I think ጽባቐት ነጥብ ምጥኻ መስለና ከም ዝምሻሎ ንመራሕቲ ኻስኒ ሰብ ምኾኖም ከማና ድኻም ከም ደልዎም ምርዳውን ሓደ ነጥብ ኮይኑ ስምዓኒ ድበዝሕ ግዜስ ከምዚ ፐርፌክት ዝኾነ ኣካይዳ ካብቲ መራሕቲ ጽበሙኒ ገለ ጎዲሎ ክትሪኦ ከለኻ ሽዑስ ጠንቂ ናይ መናዕቢ ክኸውን ይኽእል እዩ ኣብቲ ደረጃት እንተዘይበፂሕካ ወለ ሰብ ዙን ክጋገ ይኽእል እዩ ትጽልየሉ ኣለኻ ዲኻ ትድግፎ ኣለኻ ዲኻ ቅድሚ ምዝራብካ ቅድሚ መንቃፍካ ነቲ ሰብ ማለት እዩ ስለዚ አንተ ወይም ተንኪፍካ ነበርካ ድበልኩ ንዓየ ማለት እዩ ምክንያቱ እቲ መራሒ ብሓደ ወገን ተተንኪፈይሉ ጻዕጻዕ ክብል ከሎ ምክንያቱን ክህልዎ ክኽእል እዩ ምክንያቱ ገለ ነገር ደይገበረ ደይጸልየልካ መጪው ትሕቲሉ ተዛረበካ ሰብ መጪሉ ቅድሚ ህዝቢ ክነቕፈካ ወይ ገለ ክብለካ ከሎ ምክንያት ኮንፍሊክት ክኸውን ይኽእል እዩ ብወዳኹም ኮይና ይስምዐና ኣሎ ኣስቲል ክትብሎ ደለኹም ደሎ ኮይኑ ይስምዐና ኣሎ ግዜና ግን እንዳኸለ ስለ ዝኾነ ንሕጂ ንመጠቃለሊ ንእሸይ ፓስተር መስፍን ክትዛረብ ክህበካ ንሓደ ደቂቃ ክልተ ደቂቃ ሙኒ ብድሕሪ ተመሊስና ክንቅጽላ ኢና ዕሙቕ ድበልን ቁርብ ግዜ ኣብታት መጽእ ሕቶና ቅድሚና ሓንቲ ምላስና ተመሊስና ክንውስኽ ኢና ግን ፓስተር መስፍን እስኪ መጠቃለሊ ሃበኒ መቸም እቲ ነገር ጀሚርናዮ እምበር ገና ዝኸይድ ድዩ ዝመስል ኣብቲ ኣፈታትሓ ቅራኔ ምስተፈጥረ ከመይ ጌርና ንሕዞ ኣብ ዝብል ኣብኡ ኣይተዛረብናን ንዕኡ ነቲ ናህና ገና ዘይፈለጥናዮ ዘለና ኣብ ብዙሕ እንሪኦ ማለት እዩ ነቲ ዝመፀ ሽግር ኣብዚ ኣቐሚጥና ክንፈትሖ ኢልና ተበጊስናስ ንዕኡ ገዲፍና አንቺ መንቺ ኢና ንበሃል ንስኺ እናተባህለ እታ ሽግር ግን ኣብ ዓል ኣይተፈትሐትን ብዙሕ ከምኡ ከጋጥም ሪአ ኣለኹ ንሱ ብጣዕሚ ክንፈልጦ ይግባአና እዩ ኣብ መወዳእታ ስለ ዝበልካ ግን ዝዓበየ ከዓ እግዚኣብሔር ኣብ ዝፋኑ ኣሎ ሓላይ ኣምላኽ ኣሎ ማለት እዩ ንማሕበሩ እውን ዝጥንቀቐላ ጎይታ ኣሎ መንፈስ ቅዱስ እውን ኣሎ ስለዚ ጸሎት ከዓ እታ ማሕበር ናይ ጸሎት ህይወት ክህልዋ ጸላይ ክትከውን ኣብ ቅድሚ ኣምላኽ ትወድቕ ክትከውን እቶም ኣገልገልቲ እውን ጸለይቲ ክኾኑ ህዝቢ እውን ጸሎት ክጽሊ ህላውነት እግዚኣብሔር ኣብቲ ቦታ ክመጽእ እሞ ልቢ ናይቲ ህዝቢ ይኹን ልቢ ናይቶም መራሕቲ ይኹን መንፈስ እግዚኣብሔር ዝገዝኦ ክኸውን ከሎ ከዓ እቲ ዝበለጸ እዩ ማለት ኩሉ እናገበርና ከለናስ እቲ ቀንዲ ከዓ ከይንስሕቶ ክንጥንቀቕ ይግባአና እዩ ማለት ስለዚ ህላውነት ኣምላኽ ሓደ ግዜ ንሰዓት 2 ሰዓት 3 ሰዓት ክትሰሓሓብ ክትዘራርብ ጸኒዕካስ ድሕራይ ሓደ ፍርቂ ሰዓት ምስ ጸለኻስ ዘዛርበካ ዝነበረ ኩሉ ዲስኣፒር ገይሩስ ብዛዕባ እንታይ ኢና ንዛረብ ዝነበርና እንድዒ ይጠፍእ ማለት እዩ ናይ ጸላኢ መጥቃዕቲ ከም ዘሎ ናይ ሰይጣን መጥቃዕቲ ከም ዘሎ ትሪኦ ማለት እዩ ብዙሕ ነገራት መንፈሳዊ ዝኾነ ነገራት ነታ ማሕበር ንምጥፋእ ዝግበር ናይ ጸላኢ ጻዕርታት ከም ዘሎ ከዓ ትሪኦ ማለት ስለዚ ጸሎት እውን ነታ ቤተ ክርስቲያን ኣጸቢቓ ኣብ ቅድሚ ኣምላኽ ዝወደቐት ሳሚት ናብ ኣምላኽ በቃ ኢዳ ዘለዓለት ንስኻ ኢኻ እትመርሓና ንስኻ ኢኻ እትፍውሰና ንስኻ ኢኻ እተቕንዓና ዝፀዋዕካና ንስኻ ኢኻ እዛ ማሕበር እዚኣ ከዓ ናትካ ንኣኻ ንበካ ኣለና ኢሎም ንኣምላኽ እንተኾይና እታ ማሕበር እግዚኣብሔር ከዓ ኢዱ ኣትዩ ክፍውሳ ኢዱ ኣትዩ ንመራሕቲ እውን ልቦም ከቕንዕ
መራሕቱን ክህብ ነቲ ምእመን እውን ንምእዛዝ ልቡ ከዳሉ ብዙሕ ነገራት ክገብር ከም ዝኽእል እግዚኣብሔር ይቃፅል ማለት እዩ ኣሜን ኣሜን ጎይታ ባረኽኩም ባባ ተካንሸይ ኮት ክገብሮም እቲ ሰረገላ ነቲ ፈረስን ስኒ ቅድም እንድሕሩ እንተጌርካ ፈረስ ንቅድም ክመፅእ ኣለዎ ስለዚ እቲ ጸሎት መጀመርታ ክመፅእ ኣለዎ እዩ ዘረባርኾም ዘሎ ማለት እዩ ጎይታ ባረኽኩም ብጣዕሚ የደመስግነኩም ነዊሕ ኮይኑ ኣሎ እናተ መዓልታዊ ዲ ሰሙናዊ እናተራኸብና ሕቶታት ክትምልሱ ድተረፋና ገለ ሕቶታት ኣለዋ ኣብ ኔክስት ውን ክንቅፅል ኢና ዛናይ ኮንፍሊክት ንምፍትሑ ካሊእ እውን ሕቶታት ሒዘልኩም ክመፅእ ክቡራት ተኸታተልትና እግዚኣብሔር ይባርኽኩም ምሳና ብምፅናሕኩም ኣብ ደቐፅል ከዓኒ መቐፀልታ ናይዝን ካሊእ ሕቶታት ንሒዝና ክንመፅእ ኢና ሆፍሊ ምሳና ትህልው ትኾኑ ሽዑ ክሳብ ሽዑ ሰላም ቀኒ ኣምላኽ ባረኽኩም